ሰላም ከመይትኾኑ ኩብራት ተኸታተልቲ ጄይስቱድዮ ንሕጅም በኣር ብማእከላይ ኮሚቴ ህዝባዊ ወያነ ሓርነት ትግራይ ህወሓት ዝተመሓላለፉ ውሳነታትን ከምኡውን ብግዜያዊ ምምሕዳር ትግራይ ዝወፀ መግለፅን ከም ዘለዎ ናባኹም ኮብልአ ሰናይ ምክትታል ብማእከላይ ኮሚቴ ህዝባዊ ወያነ ሓርነት ትግራይ ህወሓት ዝተመሓላለፉ ውሳነታት ዝምልከት መግለፂ ማእከላይ ኮሚቴ ህወሓት 5 መስከረም 2017 ዓመተ ምህረት ግእዝ ኣብ ዘካዮ ዳኣኼባ ንእዋናዊ ኩነታት ትግራይን ውድብና ዝምልከቱ ኣጀንዳታት ብዝርዝር ተመያይጡ ውሳነታት ኣመሓላሊፉ ኣብታ ኣኼባ ውሳነ ዝተመሓላለፈሎም ዛዕባታት ቀዳማይ ከይዲ ኣፈጻጽማ ሓራ ዘይወፀን ዝተመዛበለን ህዝብናን ምኽባር ርእላውነትናን ካልኣይ ካብ መበል 14 ውድባዊ ጉባኤ ህወሓት ንባዕሎም ዘግለሉ ነብር ኣመራርሓ ውድብና ዝምልከት ሳልሳይ ኣብ ውሽጢ ህወሓት ኮይኖም ንዝተዋህቦም ሓላፍነት ብዘይ ኣገባብ ብምጥቃም ብገበን ግዕዝና ዝጥርጠሩ ነብር ኣመራርሓ ዝምልከት እዮም ኣብዞም ዛዕባታት ማእከላይ ኮሚቴ ህወሓት ብዝርዝር ተመያይጡ እዞም ዝስዕቡ ውሳነታት ኣመሓላሊፎም ቀዳማይ ከይዲ ኣፈጻጽማ ሓራ ዘይወፀን ዝተመዛበለን ህዝብናን ምኽባር ልዕላውነትናን ስምምዕ ፕሪቶርያ ዝተወረረ ልዕላውነት ትግራይ ዝምልከት ብመሰረት ሕገ መንግስቲ ክፍታሕ ዝድንግግ እኳ እንተኾነ ሕጂ ኣብ ባይታ ዘሎ ምንቅስቃስ ካብ ብመንፈስ እቲ ስምምዕን ሕገ መንግስትን ወፃእ ብብርኪ ጣብያታትን ወረዳታትን ግዜያዊ ምምሕዳራት ብምጥያስ ሕጋውነት ዘይብሉ ህዝበ ውሳነ ወይ ከዓ ረፈረንደም ንምክያድ ዝምቹ ኩነታት ንምፍጣር ምንቅስቃስ ይረአሎም እዚ ኣካይዳ ንብሔራዊ ረብሓታት ህዝቢ ትግራይ ኣብ ሓደጋ ዘእቶ ከቢድ ሳዕብየት ዘለዎ እዩ ስለዚ ኣብ ዝተወረሩ ከባቢታት ራያን ጸለምትን ካብ ሓይልታት ምክልኻል ኢትዮጵያ ወፃእ ዝኾኑ ዕጡቋት ምውፅኦም ዘይሕጋዊ ምምሕዳራት ምፍራሶምን ሓደስቲ ሰፈርቲ ናብ ዝመፅሉ ቦታታት ምምላሶምን ብኣግባብ ተረጋጊፁ ተመዛበልቲ ናብ መረቦቶም ዝተመለሱ ምዃኖምን ኣብ ውሑስ ኩነታት ምህላዎምን ብጉጅለ ክትትልን ምርግጋፅን ኣፈፃፅማ ስምምዕ ፕሪቶርያ ብቁልጡፍ ክረጋገፅን ካልኦት ጉዳያት ድማ ብመሰረት ስምምዕ ፕሪቶርያ ንክፍፀሙ ምስ መንግስቲ ፌደራል ዝርርብ ክግበረሎም ማእከላይ ኮሚቴ ህወሓት ዝወሰነ ኮይኖም ጉዳይ ዞባ ምዕራብ እውን ብተመሳሳሊ ኣገባብ ብቁልጡፍ ንክፍፀም ኣስሚሩሎም ካብዚ ወፃኢ ንብሔራዊ ረብሓታት ትግራይ ናብ ሓደጋ ዘእቱ ምንቅስቃስ ህወሓት ኣይቅበሎን ጥራሕ ዘይኮነስ ነዚ ሓደጋ ዝፈጥር ኣካይዳ ሓላፍነት ከም ዘስዕብ እናፍለጠ ብፅንዓት ዝቃለሰሉ ምዃኑ ይረጋግፅ ካልኣይ ካብ መበል 14 ውድባዊ ጉባኤ ህወሓት ንባዕሎም ዘግለሉ ነብር ኣመራርሓ ውድብና ዝምልከት መበል 14 ውድባዊ ጉባኤና ኮነ ኢሎም ንባዕሎም ካብ ጉባኤ ንዘግለሉ ነብር ኣመራርሓ ህወሓት ዝምልከት ብመሰረት ሕገ ደንቢ ህወሓት ዓንቅፅ 9 ንኡስ ዓንቅፃት 78 ብይቕረታ ናብ ኣባልነቶም ንክምለሱ ዘለዎም መሰል ሕልው ኮይኖም ንህወሓት ወኪሎም ፖለቲካዊ ስራሕቲ ክፍፅሙ ከም ዘይክእሉን ካብ ኣባልነት ህወሓት ከም ዝተባረሩን ምውሳኑ ይዝከር ማእከላይ ኮሚቴ ህወሓት ንውሳነ ጉባኤና መሰረት ብምግባር እቶም ውልቀ ሰባት ካብ ጥፍኣቶም ተማሂሮም ብሕጋዊ መንገዲ ይቕረታ ካሓቱ ዘለዎም ዕድል ክጥቀሙሉ ብምሕሳብ ንሓደ ወርሒ ክፅበ ጸኒሑ እዮም ማእከላይ ኮሚቴ ህወሓት ንውሳነ ጉባኤና መሰረት ብምግባር እቶም ውልቀ ሰባት ካብ ጥፍኣቶም ተማሂሮም ብሕጋዊ መንገዲ ይቕረታ ካሓቱ ዘለዎም ዕድል ክጥቀሙሉ ብምሕሳብ ንሓደ ወርሒ ክፅበ ጸኒሑ እዮም እንተኾነ ግና ይትረፍ ካብ ጥፍኣቶም ተማሂሮም ክናስሑን ይቕረታ ካሓቱን ኣብ ውሽጢ ኮይኖም ህወሓት ንምፍራስ ዝነበሮም ባህግን ምንቅስቃስን ድሕሪ ምፍሻሎም የሕጉዝና ምዝበልዎም ኣካላት ተዋዲዶም ብውክልና ውድብና ሒዞሞ ንዝፀንሑ ምምሕዳራዊ ሓላፍነት ተጠቒሞምን ብዙሕ ዘይሕጋዊ ገንዘብ እናበተኑን ህወሓት ንምፍራስን ሓድነት ህዝቢ ትግራይ ንምብታንን ይሰርሑ ኣለጉም
كابزي بمبقاس ماكلاي كوميته ህወሓት نوسان مبل عصر تربعة ودباو قبئة مسرت بمقبار شمزر زرم آب تحتي زتقلصو عصر تشدشت نبرا مرارحا ህወሓት وكيلوم زخون عين سرع كفوصو موكم زي كلو نملا آبالات أمرارحان دقفتن ህወሓት آب وشتن دقن زنا برهزبنان نخلوم زمل كوتم آكلاتم يفلت بغسال دما متعر رايز حزو ممحدارا وحالاف نزم الكات نس زمل كوتوم آكالات بمرداء كفتسم والسينم كاب آبالنت ህወሓት زتبارورون زنبورون ودباو وكلنا زتل علالو من نبر أمرارحا قدامي آتو ጌታቸው ረዳም ካላአይ آتو በየነ ምክሮ ሳልሳይ ፕሮፌሰር ክንደያ ገብረ ህወት ራባዓይ ዶክተር ሓጎስ ጎደፋይ ሓሙሻይ ወይዘሮ አልማዝ ገብረ ጻድቅ ሻድሻይ آتو ረዳ ሓለፎም ሻባዓይ ወይዘሮ ሰብለ ካሕሳይ ሻሙናይ آتو ነጋ አሰፋ ታሻዓይ آتو ኢሳያስ ታደሰ አስራይ آتو ሰሎሞን ማዓሾም አስርተ ሓደ آتو ሽሻይ መረሳ አስርተ ክልተ ዶክተር ገብረ ህወት ገብረ ዝጋቢሄር አስርተ ሰለስተ አቶ ሩስቆ አለማው አስርተ ርባዓተ አቶ ሀብቱ ኪሮስ አስርተ ሐሙሽተ አቶ ብርሃነ ገብረ ኢየሱስ አስርተ ሽድሽተ አቶ ሩፋኤል ሽፋረ ንዚ ብዝተኣሳሰረ ኣብ ኩሉ ብርክታት መሪሕነት ኮይኖም ኣብ ተመሳሳሊ ተግባራት ምፍራስ ውድብናን ምዝራግ ሓድነት ህዝብና ዝተዋፈሮ ሕጊ ስርዓትን ብምኽታል ተመሳሳሊ ስጉምቲ ንኽወሰደሎም ተወሲኑ ሳልሳይ ኣብ ውሽጢ ህወሓት ኮይኖም ንዝተዋህቦም ሓላፍነት ብዚ ኣገባብ ብምጥቃም ብገበን ግዕዚና ዝጥርጠሩ ነበር ኣመራርሓ ዝምልከት ህወሓት ኣብ ውሽጢ ኣመራርሕኡ ንዝገጠሞ ሓደጋ ጽግዕተኛ ምብስባስ ገምጊሙን ተነቓቒፉን ኣብ መድረኽ መደምደምታ ክበጽሓሎም ዘይከኣለ ጥፍኣታት ካብ ሰራዊትን ዝተተክኡ ኣባላት ማእከላይ ኮሚተን ብዝተጣየሰ ኮሚተ ዓሚቑ ምጽራይ ብምግባር ብከቢድ ገበን ግዕዚና ዝጥርጠሩ ነበር ኣመራርሓ ተፈልዮም እዮም ስለዚ ኣብ ልዕልቶም ብገበን ግዕዚና ዝጥርጠሩ ነበር ኣመራርሓ ሕጋዊ ተሓታትነት ንኽረጋገጽ ዝምልከቶም ኣካላት ፍትሕን ጸጥታን ሓላፍነቶም ንኽዋጽኦም ማእከላይ ኮሚተ ህወሓት እናሓተተ ከም ውድብ ብምጽራይ ንዝተረኸበ ዘድሊ መረዳእታ ንዝምልከቶም ኣካላት ከቕርብ ዝኽእል ምዃኑ ይሕብር ማእከላይ ኮሚተ ህዝባዊ ወያነ ሓርነት ትግራይ 5 መስከረም 2017 ዓመተ ምህረት ግእዝ መቐለ እዚ ከምዚ ኢሉ እንከሎ ንሓድነትን ህልውናን ዝፈታትኑ ኣረኣያታትን ተግባራትን ብኣጋ ክእረሙ ከም ዝግባእ መናእሰይ ሽረን ከባቢኣን ኣተሓሳሲቦም ክብል ግዜያዊ ምምሕዳር ትግራይ ገሊጹ እቶም መናእሰይ ነዚ ዘፍለጡ ትማሊ 5 መስከረም 2017 ግእዝ ግዜያዊ ምምሕዳር ትግራይ ምስ ህዝቢ ሽረን ከባቢኣን ኣብ እዋናዊ ዛዕባታት ንምልዛብ ዓሊሙ ዝተታሕዘ መድረኽ ምኽክር ምቁራጽ ስዒብ እዩ ዝበለ እቲ መግለጺ እቲ ተግባር ናይ ውሑዳትን ዘይሕጋውን እምበር ንህዝቢ ሽረን ከባቢኣን ዘይወክልን ከም መናእሰይ ድማ መጻኢ ዕድልና ብሩህ ከይከውን ዝዕፍንን ብምዃኖም ኣጥቢቕና ንኹንን ክብሉ እቶም መናእሰይ ኣፍሊጦም ክብል እቲ ብግዜያዊ ምምሕዳር ትግራይ ዝወፀ መግለጺ ኣፍሊጦም እቶም መናእሰይ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ እቲ ክፍጠር ተደልዩ ዝነበረ ህውከትን ዕግርግርን ብዝሰኸነ ኣገባብ ብምእላይ ድሌታት መናእሰይን ተለኣኽትን ብምፍላይ መማረፂ ግዜ ብምሓዝ ድሕነት ህዝቢ ቀዳምነት ብምሃብ ንዝርኣዮ ውሕሉል ህዝባዊ መሪሕነት ንኢዶም ምባሎም እውን ገሊጾም ሰላማዊ መድረኽ ምኽክር ህዝብን ላዕለዎት ኣመራርሓ ግዜያዊ ምምሕዳር ትግራይን ከይካየድ ዘዕንቀፉ ኣካላት ህጹጽ ሕጋዊ ስጉምቲ ክውሰድን እቲ መድረኽ ድማ ኣብ ዝሓፀረ ግዜ ክካየድ ከም ዘለዎን ንተግባራውነቱ ድማ ብዕቱብ ከም ዝሰርሑን ወሲኾም ኣፍሊጦም ዝበለ እቲ መግለጺ ኣብቲ እዋን ተረኺቦም ማዕዳ ዘቕረቡ መራሕቲ ሃይማኖትን ዓበይቲ ዓድን ኣብ ዝሃብዎ ርእቶ እውን ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ
ተሳተፍቲ ሃነስት ነቀፈታን ሩይቶታት በመቅራብ ሰላማው ለዝብ ከካድ በናጻን ጉሉጽን ዝኸፈቱ ወመድረክ በመድጋፍ ተሳተፍቲ ድማነቲ ዝተፈጥረ ዕድል በመጥቃም ዘለውና ሃነስት መምሃርት ሩይቶታትና ነቀረብ ሓድነትና ዝዘርጉ አካይዳታት ክንክተልን ከነልዕልን አይግባ መባሎም ጠቂሶም